عزوز السلام تنا تقبلوا فنوى إيري تيفي عم مكتتال اتركبوا زي خبركم تعذبتنا كما يتمسيو نلومي سوني مشت 23 مسكرم استدالوا زيناتات وشتهاجر نوصان حزنا لكم قريبنا لنا نمكتتالكم بخبر زعدم خالد محمد برهاني بقندنا تبتاتو فيلم መንግስት ኤርትራ ንጸጥታን ርጋትን ቀይሕ ባሕር ዝምልከት መግለጽ ውጽዮም ኣብ ሳዋ ኣብ ባህላዊ ውርሻን መንነትን ዘተኮረ ሰሚናር ተኻይዶም ገረብ ድማ ካብ ምጽናት ንምድሓን ስጉምቲ ክውሰድ ጻውዒት ቀሪቦ ኣብ ከተማ ናይሮቢ ናሕሲ ቤት ትምህርቲ ብምፍራሱ ብውሕዱ 7 ቆልዑ ሞይቶም ኣብ ታንዛንያ ሕማም ኢቦላ ዘስዓቦ ሰብኣዊ ቅዝፈት ክውስኽ ከም ዝኽእል ተኣሚቶም بريطانيا كاب أوروبا حبرت بزي سممع مسد وصل كبيد فينانساوي الصعبينات كم زهلو تحبيرهم منغستي إيرترا مرغتن عمل خاختان هاجر إيرترا أبتسطان رقعتن كيح بحري زنصر مغلصي لومي 23 مسكرم أوتي الله سعيب يغرب كيح بحري أزيو استراتيجياوي ماياو مسمر عالمنا كم مخان متن قدايت صدتون رقعاتون عبي زباون عالماون أرستيوم نتن مداوبت زبحر زخوانا هاقرات كأه زيادة أقداسيوم مس جيوبوليتيكاوي أقداسنت كأه بحرن استفلالي عالماون زباون محقاراتن اتو قداين كبدتون زي كحاد كوينو نزلاقي أمون رقعات نايزي أهقراوي ماياو مقدزي ناي هاقرات زقماقم أبركتو وسانن متكاتا زي ركبولنيوم زدمع تأمر قلبت مفتار دما مسنتصور استراتيجين ورصوص وطنن غزيان عتبنتن تصقاتاتن يحتت ابنن بينم اوانات كفتونس صنحمو سواسات انتلاي ابز حالفه قدام سنابتي بغلا هاجرات قيح بحري اب جداس تخايده حبراو لممدكا نابتشتو زعلم يوم مرغصن املخاختان إيرترا أبزي حبراو شتوزي أب 21 ميازيا نايز عامتزي أب جدا سعود عرب أب استقابئه زباو وعلا تنتصيريوم نمزخخار زاكل حمرت متكلات إيرترا أب التحاحزا سلامن رقعاتن كأيح بحري كمز السعبيوم قداماي هلو كنتات كأيح بحرن لاقيباتاتون بخل مأزناتون معدوتاتون بزي زخوان الزوجي مقمقام كالاي كوقعو وي كچبطو زدليو وي زلوم علاماتاتن شتوتاتن من تصار سالساي سقاتات سلامن رقعاتن كأيح بحري بدقيق مللاي مكوام مختاي رابعاي ابهانات علاماتاتن شتوتاتن زبصح استراتيجي مقياس حامشاي معرمعرتا اونتا سقاتات ممكتن مقلين استراتيجي مقياس شادشاي نخلتي استراتيجيات أميرو كتكبر زغل زرزراو وطنات مرقا شاوعي ناي تكبارا أودا دبا وي ميكانيزم وقارن تسقاتات مغس غواسن شاموناي كل زغبر أودا دبان مواقراتن لؤلاونتن أهقراو حقن كمزم إزاز مرققات تشعي كلن زملكتن هاقرات ناي بعلن بقوع تكالات مكل خالن حيل بحرن بزي متكاتا كمزهانس أمقبار عسراي كينو زبيتاوي عقمتاتن بقعاتن زخوني بحبراو عقمي وي سينرجي كمز شفن مقبار مبل عسر تحادي كلن زملكتن هاقرات لعل حبراو عقمن نزخوني وي ناي وطاء متحققاز أبزد ليوت الأخو وي عمام بحبار بزس سما معالو مسرت مس بقادنياتات ناي متحوبار حقاو بايتافت إيران كسرحام مبل عسر تخلتي نخل زي تزرزير زلنت بتات بموياونت زتصنع أكلات مقام منستر زينا 23 مسكرم كلتا شحن 10 تشعاتن كاب كوميشن بهلن سبورتن إيرترا دكتور تصقاي مدين تمهارو أولات مبل 33 زوريا هاقراوي أقلوت ممهران بيت تمرتي وارساي كالون أولات ماكل مياوي سلطنان أب بهلاوي ورشان من النتنزة توقره سمينار هيبوم أبتي ب 21 22 مسكرة مستخايدة سمينار دكتور تصقاي كبرتات كرستات بهيلات
حسابات امنتات ياتاتات وقعتات بعالات حقتات صوت تاريخن طباباتن مغلصن مننتن ባህላዊ مننت ናይ ሓደ ሕብረተሰብ ምዃኖም ገሊጾም ኣብ ወሽሞት ዙላ ገማግም ቀያሕ ባሕሪ ኤርትራ ክሳብ 125 ዓመታት ዘውፀረ ኣሰር ወዲ ሰብ ከም ዘረኽበ ካብ 5000 ክሳብ 2000 ዓመት ቅድሚ ልደተ ክርስቶስ ዝርግሑ ናይ ኣኻውሕ ቅብኣታትን ውቕሮታትን ድማ ኣብ ከባቢታት ዓዲ ቀይሕ ጾሮና ማይ ዓይኒ ጋላናፍሒ ናቕፋ ቅሮራ ኣስማጥ ማዕበለን ካልኦትን ከም ዘሎ ዝሓበረ ዶክተር ጸጋይ እዚ ብግቡእ ተጸኒዑ ክስነድ ክዕቀብን ኩሉ ዜጋ ከም ዝፈልጦ ንምግባርን ይስራሕ ከም ዘሎ ኣረድዩም መኸተን ሓርበኝነትን ኤርትራዊ ባህሊ ስለ ዝኾነ ኣካል መንነታን ፍሉይነትናን እዩ ዝበለን ኣብነታት ዘቕረበን ዶክተር ጸጋይ ናብ ዝተፈላለያ ሃገራት ዝተወስዱ ባህላዊ ውርሻታትና ንምምላስ ተወሳኺ ጻዕሪ ከም ዝሕተት ብምጥቃስ መንነትና ባህልናን ታሪኽናን ንምብራዝ ንዝካየድ ፈተነታት ኩሉ ዜጋ ብንቕሓት ክምክቶ ተላብዮም አዛዚ ማዕከል ስልጠና ሀገራዊ አገልግሎት ኮሎኔል ደበሳይ ግደ በወገኑ ኤርትራ በባህላዊ ውርሻታትን ታሪኽን ሀብታም ስለዝኾነት ነዚ ንምዕቃብ ንቕሓት ወሳኒ ስለዝኾነ ዜጋታት በሓፈሻ መንእስያት ድማ ብፍላይ ዕቱባት ክኾኑ ተላቢዮም ተሳተፍቲ ድማ ረቀቕቲ ባህላዊ ውርሻታትና ኣቓልቦ ክወሃቦም ፍሉይነት ዘለዎም ባህላውን ታሪኻውን ውርሻታትና ኣብ ዓለማዊ መዝገብ ንምስፋሮም ክስራሕ ታሪኽናን ባህልናን ኣብ መባእታዊ አካዳሚያዊ ትምህርቲ ክተኣታቶ ናብ ካልኦት ሃገራት ዝጋዓዙ ባህላዊ ውርሻታትና ንምምላሶም ዝግበር ጻዕሪ ክድፍኣሉ ዝብሉ ሪቶታት ኣቕሪቦም ሓደ ካብቶም ሓደጋ ምጽናታን ጽላልዮም ዝርከቡ 55 ዓይነታት ኣግራብ ሃገርና ምዃኑ ዝግለጽ ገረብ ድማ ንምድሓን ስጉምቲ ክውሰድ ጻውዒት ቀሪቡ ወኪል ኤሪና ተስፋ ሚካኤል ገብሬስ ንዘዳለዎ ዜናው ጸብጻብ ዳናይት ገብሪ ህይወት ኣስታ 3000 ዓመት ከም ዝጸንሕ ዝንገረሉ ኣብ ሃገርና ካብ ዘለዉ መበቆላዋይን ኣግራብ ዝኾነ ብግዝፊ ጉንዱ ዝልለ ገረብ ድማ ኣብ አካባቢ መግቢ ሰብን እንስሳን ዘለዎ አገዳስነት ኣብ ግምት ኣትዩ አንጸላሊዎ ካብ ዘሎ ሓደጋ ምብራስ ንምድሓኑ ዕቱብ ስጉምቲ ክውሰድ ጻውዒት ቀሪቦም ፍሉይነት ናይቲ ገረብ ሕጂ ሓደ ዱማ ብዕድመ ደረጃ እንተሪእናዮ ክሳብ 3000 ዓመት ክጸንሕ ዝኽእል ገረብ እዩ ብዕድመ ደረጃ ስለዚ ካብ ኩሎም ኣብዚ ሃገር ወይ ኣብ ዋላ ብዓለም ደረጃ እንተሪእናዮ ካብቶም ብዕድመ ናይ ዕድመ ጸጋ ዘለዎ ገረብ ሓደ ፍሉይ ገብሮ ካልኣይ ግዝፍን ረብሓኒ ዱማ ብዓይነ ብግዝፉ ክንሪኦ ከለና ክሳብ 8 ሜትሮ ዝኸውን ሩግድን ማለትይ ብሩግድ ክንሪኦ ከለና ዲያሜትር 8 ሜትሮ በጽሕ ዝኽእል ዓበይቲ ገረብ ናይ ድማ ኣሎ ብቁመት ክንሪኦ ከለና ካብ 22 ክሳብ 25 ሜትሮ ኣቢሉ ዝበጽሕ ቁመት ኣለዎ ካብ 500 ክሳብ 700 ሜትሮ ካብ ጽፍሒ ባሕሪ ኣብ ፎኪስ ሓመድ ዝበዝሑ ቦታታት ሓሊፉ ድማ ኣብ ኣኻውሕ ዝበቁል ገረብ ድማ ንኽዓቢ ነዊሕ መስርሕን ግዜን ዝሓትት ብምዃኑ ነዚ በብእዋኑ ዝበርስ ዘሎን ንምትክኡ ቀሊል ዘይኮነን ጥንታዊ ገረብ ምዕቃብ እዋኑ ምዃኑ ሓላፊ ጨንፈር በዓል ስልጣን ኣግራብን እንስሳ ዘገዳምን ዞባ ዓንሰብ ሓቢሩ ገረብ ናይ ድማ ኣብ ፈልስን ፂካ ከተፍልሶ ትኽእል ኢኻ ኣብ ፈልሲ ምስ ወፀ ወይ ኣብ በረኻ ምስ ከደ ግን እቲ ናቱ ዕቤት ደንጉይ ስለ ዝዓቢ እቲ ናይ ምትኽኻእ ታሽሙ ኣዝዩ ውሕድ ጸቢብ ስለዚ ጸቢብ ምስ ምዃኑ ኣቐዲሙን ዋሕዲ ዝነበረ ገረብ ስለ ዝኾነ እቲ ብርሰት እውን ኣሎ እቲ ዝያዳ ተጠቃምነት ንረብሓ ኣብቲ ቁጠባዊ ረብሓ ናይቲ ህዝቢ እውን ኣሎ ከም ዝመዘልና ሕጂ ቀልጢፉ ሪጀነሬት ገብር ክእል እዩ ቀልጢፉ እቲ ቆጽሊ ናቱስ ምስ ጸልጸልካያስ ምስ ተጠቕሙሉስ ኣብቲ ዝመጽእ ግዜ ቀልጢፉ ኮፕ ክኸውን ክእል እዩ ነቲ ገረብ እንተ ደኣ ጓንጓ ክትወፅእ ወይ ከዓ ጥሪት ከተብልዕ ኢልካ ነቲ ልሕፀት ልዕፅዖንካ ግን ናይ ምንቃጽ ናይ ምሟት ናይ ምሽማሽ ባህሪ ስለ ዘሎ ምስ ስውሑ ዝመውት ኣሎ ኣቶ ከሰተ ተስፋጽዮን ኤሪና ኣብ ዝሃቦ ሓበሬታ ገረብ ድማ ኣብ ርእስቲ ኣብ ዕቃበ ክሊማን ምርግጋእ መሬትን ዘለዎ ዓብተራ ንሰብን እንስሳን ንመግቢ ባህላዊ መድሃኒትን ናውቲ ገዛን ዘገልግል ኣካላት ከም ዘለዎ ብምጥቃስ ምዕቃቡ ዓብ ረብሓ ከም ዘለዎ ኣፍሊጡ ዱማ ከም ባህሪ ኣብቲ ዝተረረ እዋን ናይ ሓጋይ ኣቢሉ ስለዝፈርን ስለዚ ቆጽሊ ስለዘውፅእን ኣብቲ ግዜትን ዘሎ ድርቂ ናይ ጥሪት ንምክልኻል ሓረስቶት ኣዝዮም ሃርፎ ቆጽሉ ንሰብ ኣብ እዋን ድርቂ ክኸውን ክእል እዩ ንጥሪት ኣብ ዝኾነ ግዜ ክኸውን ክእል እዩ ፍሩኡ ከዓ
ንቁጠባ ንመድሃኒትን ክኾን ይኽእል ገረብ ድማ ኣብ ዞባ ዓንሰባ ንኡስ ዞባታት ከረን ሓጋዝ ሃበሮ ገለብ ኣስማጥን ክፋል ዒላ በርዕድን ከም ዝርከብ ነቲ ዝኣረገ ኣግራብ ናይ ምትካእ ተበግሶ ይኹን ስጉምቲ ዘይምህላው ምስቲ ልዕሊ ዓቐን ተጠቃምነት ተደሚሩ እናበረሰ ይመጽእ ከም ዘሎ ይዝግለጽ ነዚ ኣብ ግምት ብምእታው በዓል ስልጣን ኣግራብን እንስሳ ዘገዳምን ጨንፈር ዞባ ዓንሰባ ነቲ ተሪፉ ዘሎ ገረብ ንምክንኻንን ንምዕቃብን ከም ካልኣይ ድማ ብውሱን መጠን ኣብ መደበር ፈልሲ ብምፍላስ ንውልቀ ሰባትን ትካላትን መሃብ ጀሚሩ ከም ዘሎ ክፍለጥ ተኻኢሉሎም ሕጂ ንሕና በዚ መንፈስ እዚ በዚ ኣገባብ እዚ እቲ ድማ ክፈልስ ከም ዝኽእልን እቲ ድማ ክበቁል ከም ዝኽእልን እቲ ድማ ኣብ ሳይት ከይዱ ክትከል ከም ዝኽእልን ኣረጋጊፅና እንሰርሓሉ ለና ማለት እዩ ነበርትን ሓለዋ ኣግራብን ብግድኦም ኣብ ከባቢኦም ዘሎ ኣግራብ ድማ ንምዕቃብን ንምክንኻንን ኣተኩሮ ሂቦም ከም ዝሰርሑ ገሊጾም ገረብ ድማ ሓደ ካብቶም ሓደጋ ምጽናት አንጸላሊዎም ዝርከቡ 55 ዓይነታት ኣግራብ ሃገርና ምዃኑ ኣብ ኣዋጅ ዕቃብን ልምዓትን ኣግራብን እንስሳ ዘገዳምን ቁጽሪ 155 ዝባር 2006 ተጠቒሱሎም ጎን ጎንቲ መንግስቲ ኣብ ጽላት ትምህርቲ ዝገብሮ ዘሎ ገዚፍ ወፍሪ ሕብረተሰቡን በብኸባቢኡ ዘጋጥም ጸገማትን ሕጽረታትን ንምፍታሕ ተበግሶታት ይወስድ እዩ ኣብ መባእታ ቤት ትምህርቲ ዳዕሮ ጳውሎስ ተሰሪሑ ብዘሎ 8 ክፍልታት እታ ቤት ትምህርቲ ናብ ማእከላይ ደረጃ ምስጋራ ድማ ናይ ዝመርኣያ እዩ ወኪል ኤሪና ዮናታን ይዕብዮ ንዘዳለዎ ጸብጻብ ጴጥሮስ መንግስት ቀርቦ እዩ ኣብ ኑዞባ ጋላ ነፍሒ መምሕዳር ከባቢ ዳዕሮ ጳውሎስ ተደኮነት ናይ መባእታ ቤት ትምህርቲ ነበርቲ ብዝገበሮ ኣበርክቶ ب1.4 ሚሊዮን ናቕፋ ሓድሽ ክፍልታት ስለዝተሰርሐላ ናብ ማእከላይ ደረጃ ተሰጋጊራ ب22 መስከረም ኣብ ዝተኻየደ ስነ ስርዓት ርእሰ መምህርታ ቤት ትምህርቲ መምህር አንጎሶም ዓለም ኣብ ዘስምዑ ቃል ህዝቢ ብዝወሰዶ ተበግሶ ሎማ ዓመት ግቡእ ኣገልግሎት ምምሃርን ምስትምሃርን ዝህባ ነፍሲ ወከፈን 4 ክፍልታት ዘለወን 2 ሓደስቲ ብሎካት ድልዋት ምህላውን ብምሕባር 4 ክፍልታት ናይ ዘለዋ ተወሳኺት ብሎክ እምነ መሰረት ድማ ተነቢሩ ከም ዘሎ ገሊጹ ዳዕሮ ጳውሎስ حوس ختمة أن أخونا سلز غيرت تقماتي حزبها أن بزحة سلز متى نزن مفواس بتقماتو إذا تري وزر لهم شمون تقفلتات بأسات حادنة 4 مليون تسرحوا أبعامة تمرتي كل تشحين 10 شعاتن كل تشحين عسران لما أخلاي درجة صغيرة نوخا كاب صباح علت عسران سلسن ورح شعاتن كل تشحين 10 شعاتن صار شيخ فلي بوقعة مرتم كجمهورو እዮም እንኳዕ ሓጎሰና በዚ ድማ ናይ ማእከላይ ደረጃ ትምህርቶም ንምቕጻል ናብ ሰንበልን ዓድጉ ዓዳድን ዝጓዓዝ ዝነበሩ ተምሃሮ ዓድታት ዳዕሮ ጳውሎስን ምስጋድን ጸገሞም ከም ተቓለለ ሓቢሩ ኣመሓዳር ንዞባ ጋላ ነፍሒ ኣቶ መሓሪ ዮሐንስ ብጊድዩ ነበርቲ መምሕዳር ከባቢ ዳዕሮ ጳውሎስ ዝወሰዶ ተበግሶ መርኣያ ናይቲ ወለዲ ንዕብየት ደቆም ዘለዎም ራእይ ምዃኑ ብምጥቃስ እቲ ዝተወስደ ስጉምቲ ንኻልኦት ዓድታት ኣርኣያ ከም ዝኾነ ፍሊጡ حلافي ጨንፈር ሚኒስትር ትምህርቲ ዞባ ማእከል መምህር በላይ ሃብተጋብር ድማ እቲ ብደረጃኩም ዝተወስደ ተበግሶ ነጸብራቕ ናይትን ዓበየ ዝመጽእ ዘሎ ንቕሓትን ኣተሓሳስባን ምዃኑ ብምጥቃስ ምስጋና ድሕሪ ምቕራብ ጠለባት ናውቲ ዝተሰርሐ ሓደስተ ክፍልታት ንምምላእ ሚኒስትር ትምህርቲ ደገፍ ከም ዝገብር ቃል ኣትዩ ህዝቢ ኣዋሂድኩም ኮሚቴ ኣቂምኩም ብምትሕባር ዝፈጠርኩሞ እዛ ህንጻ ተሰሪሓላ ኣብዚ ኣብ ዓዶም ኣብ ውሽጢ መሃሩለው ሓፂር ኪሎሜትር ተጓዒዞም ክበሃል ከሎ ግን ኣብ ትምህርቲ ልዑል ውጽኢት ተዘምጽዮም ትርጉም የብሉን ማለት እዩ ስለዚ ኣብ ትምህርቲ ውጽኢቶም ክልዕል ንዝለዓለ ደረጃ ክበጽሑ እንተኾይኖም ወለዲ ካብ ሕጂ ጀሚርኩም ምክትታል ምምሕዳር ምክትታል ንሕና እውን ብወገንና ክግበር ዘለዎ እናገበርና ነዞም ቆልዑ እዚኣቶም መጻኢ ናይ ዝሃገር ስለ ዝኾኑ ክንሕብቦም ከንዕብዮም ናይ ኩላና ሓላፍነት እዩ محبركم إيرتراويان نبرتي جزات مينيسوتا حورات منقسات أمريكا واقع 45 دولار ناو تحكمنا نمينيستر تعنا بحاجة زابر كيتام تيز تلقى سناوتي 84 عراوتي 240 فرناش 220 أنصولا 220 بيجاما كدان تحكمتي كلت مقوطات صاري نهرمت لبن تساقط دمن كمون كالم مسارح تازة تغال ليوم أب هجراوي كوربوريشن مدهانيتن ناو تحكمنا إيرترا حلا في مشتان مكففالن أتو يوسف بهلبن يرينا بزها وحبريتا نبرت مينيسوتان زوسدو تبغسو دحر ممزغان اتي بحاجز ترخيبو زلو ناوتي اب كلن زوباتات نابزر كبات كالات عنا عدل مهانو افليتوم ጸባ
ፀባ ከብቲ ካብ ጥዕንኡን ውሕስነቱን ብስነፍልጠታዊ መርመራ ምዘይረጋገጽ ከቢድ ጥዕናዊ ሳዕቢናት ስለ ዘለዎ ሕብረተሰብ ጥዕንኡ ዘይተረጋገጸ ፀባ ካብ ምጥቃም ክቁጠብ መተሓሳሰብ ቀሪቡ ወኪል ኤሪና ኣብ ዞባ ማእከል ዮናታን ይዕብዮን ዘዳለዎ ዜናዊ ጸብጻብ ሳምሶን ሃይለ ሕብረተሰብ ፈቆዶ ትካላትን ጎደናታትን ዝሽየጥ ዘሎ ውሕስነቱ ዘይተረጋገጸ ፀባ ከብቲ ካብ ምጥቃም ክቁጠብ ክፍሊ ሕጋጋትን ቁጥጥርን ፋብሪካ ፀባ ኣስመራ ተሓሳሲቦም ነቲ ፋብሪካ ኣጋጢሙን ዘሎ ግዝያዊ ሕፅረት መዐሸጊ ፕላስቲክ ፀባ ብምምዝማዝ ዘይሓላፍነታውያን ነጋዶን ሓረስቶትን ጥዕንኡ ዘይተረጋገጸ ፀባ ኣብ ጥዕናን ዝኸትሎ ሳዕብየን ግዲ ከይሃቡ ይሸጡ ከም ዘለዉ ዝጠቐሱ ኣባላት ትኽፍሊ ዘይተመርመረ ፀባ ካብ እንስሳ ናብ ሰብ ሓደገኛ ሕማማት ስለ ዘመሓላለፍ ደው ከብልዎ ፀዊዖም ዝዕማምና እንታይ እዩ ውሕስነ ዘለዎ ፀባ ብቕዓቱ ዝሓለወ ፀባ ንህዝቢ ንምርግጋ እዩ ሕጂ ምስ ዘሎ ኩነታት ኣብዚ ግዜ እንታይ ንገብር ኣለና ብዝቕዳሕ ይሽየጥ ዘሎ ፀባ ሕጂ ንሕና ዝቆርዓና ኣይንፍቅድን ኢና ብመንገድና ኣይፍቀድን እዩ እንታይ ኢና ንፍቅድ ንሕና እዞም ሰብ ትካላት እዞም ኣፍሊሖም ዝሸጡ ንዕኦም ኢና ፍቓዲልና ሕጂ ተዓሽጉ ይኸይድ ነይሩ ውሑስ እዩ ነይሩ ኣብዚ ግዜ እዚ ግን ብዝቕዳሕ ይኸይድ ስለ ዘሎ ንዓና እንታይ ኮይኑ ንሕና ፅቡቅ ጌርና ኣብዚ ኣፍሊሕና ውሕስነቱ ሓልዩ ኩሉ ኣራጋጊፅ እናሰደድና ከለና ኣብ ደገ ግን እንታይ ይኾን ኣሎ ይብከል ኣሎ እዚ ሕግን ስርዓትን ኣብዚ ክሕግዘና ክእል ኣለዎ ሕግን ስርዓትን እንተዘይሓጊዝና እንታይ ይከውን እዩ እቲ ዝመፅእ ፀባ ናብዚ ኣብ ደገ ይሽየጥ ዘሎ ሕግን ስርዓትን ናብቶም ትካላት ቅድሚ ሕጂ እንታይ ይገብር ነይሩ ወላ ካብ ጎደናታት ኣኪቡ ናብዚ የምፆ ነይሩ ንሕና ከዓ መርሚርና ብቑዕ ተኮይኑ ንሕልፎ ብቑዕ ተዘይኮኑ ከዓ ሪጀክት ወይ ከዓ ንጉሕፎ ነርና ፊዚካላውን ኬሚካላውን መርማራት ነካይድ ኣብቲ ፊዚካላዊ ብዓይንኻ ዝርአ ብኣሲዲቲ ይኹን ዋላ እቲ ደንሲቲ ናይቲ ክስታይድ ንሪኦ ኣብቲ ኬሚካላዊ ከዓ እቲ ትሕዝቶ ናይቲ ፋት ይኹን ዋላ ካልእን ከዓ መርመራ ጌርና ነቲ ዘይብቑዕ ፀባ ከዓ ንጉሕፎ ማለት እዩ እዚ ኩሉ ስራሓት ኣካይድና ኣብቲ ምዕሸጊ ስለ ዘየለ ኣብዘይ ጥዕንኡ ዘይተሓለወ ቁርዓርዓታት ገለ ስለ ዘብል ኣብቲ ህዝቢ ከምቲ ንሕና ንገብሮስ ክመፅእ ኣይከኣለን ነዚ ግን ብዓብዩ ፍታሕ ክገብረሉ እቲ መንግስቲ ንሕና ወገንና ንላቦ ማለት እዩ ኣቦ ወንበር ፋብሪካ ፀባ ኣስመራ ቀሺ ኣማኒኤል ተስፋይን ኣካያዲ ስራሕቲ ፋብሪካ ኣቶ ወልዲ ዕቑባ ስላሰን ብጊዶም እቲ ትካል ኣብ ዝሓለፈ ዓመት መዓልታዊ ክሳብ 12,000 ሊትሮ ፀባ ካብ ሓረስቶት ተቐቢሉ መስሪሑ ናብ ተጠቀምቲ ይቐርብ ምንባሩ ብምዝካር ምስ ዘጋጠመ ሕፅረት መዐሸጊ ፕላስቲክ ናብ 7,000 ሊትሮ ከም ዝወረደ ስለዚ ድማ ኣብቲ ትካል ንዝፈሪ ፀባ ንተጠቀምቲ ኣብ ቢዶንን ጃሎንን ይህብ ከም ዘሎ ኣብሪሆም መፍትሒ ግዝያዊ ስጋብ ድመፀና ኢልና ዳእምበር نحنا قديحنا خفيتنا نشيط سلازلنا زمخنن فابريكا أتيو بحكايم ما بزو قصصرات على تقاطعات إيرام يوم زوتوه تقاطعات إيرام كا بقعيو تبهيلو فليحي مخينو يو زوت جلس بعد كن نزبو كوز تقيمهم أمنو سكوف قدنا كسب أبز بورتازي كفابريكا استلأخناينا النابلون أثرت جزء مش ممكن بأسمهم سقوم من المعل أبز خونه قدنا تكالاتون يشيتكم زلوا صابون رأينا لو رؤيو يشوفونا يكونن ونياتو زي عشق صابات شيء تلخا نتي خلق مدانا جرسون عدل ذهبي كلتنا مشتا دكانات لنا حدا أما أخل كتما ترى مازاج الجابيت مالتيو تخلى أي دكان دما أبزي فابريكات راح يركبيو قال حمشت مخاين ناي مشتا اندازرا دشتا اللوانا سنكان الدكانات ببزوبا ببزونو زي نقطة تعلنا أدلاي زهون النقطة دا زراء اندشت عمالتيو أنا معشقي بلاستيك ساقم سلزلنا ببيدوني هنا نشيء زلنا حجيجن تي بيدوني من البات نابت أرمز كن لوطو خم قدم السرارحا هنقبر أب مزرر بالنا እዚ ግዝያዊ ጸገም ብዘይ ውሕስ መትሓዚ ንዝሸጡ ዘይ ሓላፍነታውያን ነጋዶን ሓረስቶትን ዘተባብዕ ምዃኑ ጠቒሶም ድማ ናይ መዐሸጊ ፕላስቲክ ጸገም ቁልጡፍ ፍታሕ ክናደየሉ ኣገዳሲ ምዃኑ ኣዘኻኺሮም ናብቲ ፋብሪካ ፀባ ዘቕርቡ ሓረስቶት ብወገኖም ብማሕበር ተጠርኒፍካ ምስራሕ ዝያዳ መክሰብ ከም ዘለዎ ብምሕባር በትካል ብዝወሃቦም ሙያዊ ምኽሪ ጠለብ ዓማዊል ንምምላእ ከም ዝፅዕሩ ብምርግጋጽ ኣብዚ እዋን እዚ ኣብ ዕለታዊ ንጥፈታቶም ቀንዲ መሓንቆ ኮይኑ ዘሎ ምግቢ እንስሳ መፍትሒ ክናደየሉ ተላብዮም كيفالحي قيمة خنا تشيط الصبازي تسقمي تمتحز دي يصري كون خل
ኣብዚ ግን ብሓከም ተመርሚሩ እንተዳ ተዓሽጎ ኸይዱ ፀገም ከምፅ ኣይክእልኒ ንሕና መንግስቲ ብተኻለ መጠን ክሕግዘና ዝኽእል ጎማ መዕሸግ ከምፃልና ክኽእል ኣለዎ ኣብ ርእሲኻ ቀለብ ክድጉመና ክኽእል ኣለዎ መዕሸግ ከም ዘይህሉ ከዓኒ ልክዕ እቲ ህዝቢ ተኣማሚኑ ክሰትዮ ይክእልን ንሕና እውን ሓረስቶት እውን ብኡ መጠን እውን ንህስ ኣለና ምክንያቱ ፀባና ካብ ዝስተ ዝጓሓፍ በዛሕ ኣሎ ስለዚ ንኩሉ ኣይጠዓመን ፀባ ከብቲ ሃብታም ትሕዝቶ ዝውንን እኳ እንተኾነ ጥዕንኡን ውሕስነቱን ብመርመራ ምስ ዘይረጋገፅ ግና ሳዕቤኑ ቀሊል ከም ዘይኮነ እዮም ክኢላታት ዝሕብሮም ኣብ ኣግራዕኑ ዞባ ናቕፋ ተደኲና ትርከብ መደበር ጥዕና ነፍሰ ጡራት ብቐረባ ኩነታት ጥዕነአን ክከታተላን ሞያዊ ሓገዝ ክረኽባን ልዑል ኣስተዋፅኦ ትገብር ከም ዘላ ነበርቲ ገሊፀን እታ መደበር ጥዕና ጎኒ ጎኒ እትህቦ ኣገልግሎት ኣፍልጦ ሕብረተሰብ ኣብ ዘመናዊ ሕክምና ንምብራኹን ኣስተምህሮታት ከም እትውድብ ዝሓበራተን ወሃብ ትርኢቶ ከም ውፅኢቱ ተርእዮ ሕማማትን ኣብ እዋን ሕርስን ጥንስን ዘጋጥም ዝነበረ ሞታድን ዕሸልን እናነከየ ከም ዝመፀ ኣብሪሀን ንዝያዳ ውሕስነት ድማ ኣብታ መደበር ጥዕና መፀበዪ ነፍሰ ጡራት ዝስራሓሉ ኩነታት ክፍጠር ኣዘኻኺረን ሎሚ ብሰንኪ ስእነት ሕክምና እትሓልፍ ሂወት የላን ዝበላ ኣብታ መደበር ዝተገላገላ ኣዴታት ብወገነን ህፃናትን ቆልዑን እውን ኣብ ግዜኦም ክታበት ይረኽቡ ስለ ዘለዉ ጥዕንኦም ሕልው ከም ዝኾነ ብምሕባር ብሞያውያን ንዝግበረለን ሓልዮትን ናብዮትን ምስጋና ቀሪበን ዜናታት ውሽጢ ሃገር በዚ ፈፂምና ኣለና ዝኸበርኩም ተኸታተልቲ ንዜናታት ወፃኢ ክንመለስ ኢና ምሳና ፅንሑ ኣብ ከተማ ናይሮቢ ኬንያ ሎሚ 23 መስከረም ኣብ ሰዓታት ንግሆ ናሕሲን ሓደ ቤት ትምህርቲ ሃንደበት ብምፍራሱ 7 ቆልዑ ከም ዝሞቱ ካብታ ከተማ ዝተመሓላለፈ ዜና ኣፍሊጡ ብዘይካዚ ብሰንኪቲ ዛጊት ጠንቁ ዘይተነፀረ ሓደጋ ብከቢድ ዝተጎድኡ ዝርከብዎም 57 ተምሃሮ ከም ዝቆሰሉ ሰበስልጣን ጥዕና ከተማ ናይሮቢ ሓቢሮም ጠንቂ ምፍራስ ናሕሲ እንታይ ምዃኑ ዛጊት ብንጹር ዝተፈልጠ ነገር እኳ እንተዘየለ እቲ ጠንቂ ብቐንዱ ጉድለት ኣተሃናንፃ ክኸውን ከም ዝኽእል ናይ ቀረባ ተዓዘብቲ ይገልጹ መንግስቲ ኬንያ ንጠንቂ ምፍራስ ናሕሲ ብግቡእ ንምፅራይ ዘድሊ መርመራ ከም ዘካይድ ኣብ ልዕሊ ተሓታቲ ዝኾነ ወገን ድማ ስጉምቲ ከም ዝወስድ ኣፍሊጡ ኣሎ መንግስቲ ታንዛንያ ብመልከፍቲ ሕማም ኢቦላ ናይ ዝተጠርጠሩ ዜጋታቱ ሙሉእ ሓበሬታ ንምሃብ ፈቃደኛ ብዘይ ምህላው እቲ ሕማም ዘስዕቦ ሰብኣዊ ቅስፈት ከይዛይድ ዘስግእ ምዃኑ ውድብ ጥዕና ዓለም ብ22 መስከረም ኣፍሊጡ እቲ ኣህጉራዊ ውድብ ኣብ መግለፂኡ ግሉጽነትን ቁልጡፍ ስጉምቲ ምውሳድን ቀንዲ ረቋሒ ንምክልኻል እቲ ድሮ ኣህጉራዊ ጥዕናዊ ስጋት ኮይኑ ዘሎ ቀዛፊ ሕማም ኢቦላ ምዃኑ ብምሕባር መንግስቲ ታንዛንያ ነቲ ለበዳ ንምቁፅጻር ንዝካየድ ዘሎ ፃዕሪ ዝድግፍ ሓበሬታ ክቐርብ ተማዕፂኑ ዝኾነ ብመልከፍቲ ናይቲ ሕማም ዝተጠርጠረ ወይ ድማ በቲ ሕማም ዝተለኽፈ ዝነብር ይኹን ርክብ ዝነበሮ ብቁልጡፍ ኣብ ትሕቲ ውሸባ ክኣቱ ከም ዘለዎ ዘነፀረ ውድብ ጥዕና ዓለም ኣብ ከተማ ዳር ኤስ ሰላም ዝሓለፈ 10 መስከረም ብመልከፍቲ ኢቦላ ሓደ ሰብ ከም ዝሞተ ካልእ ከም ዝተለኽፈ ዝተረጋገፀ ድማ ጥቡቕ ጥዕናዊ ምክትታል ይካየደሉ ከም ዘሎ ከረጋግፅ ከም ዝኽኣለ ኣፍሊጡ እንተኾነ ግን መንግስቲ ታንዛንያ ብ21 መስከረም ኣብ ዘውፅኦ መግለፂ ዛጊት ተርእዮ ይኹን ጥርጣረ መልከፍቲ ሕማም ኢቦላ ከም ዘይተመዝገበ ኣነፂሩሎ ዓመቱ ኣቕፂሩ ዘሎ ለበዳ ኢቦላ ዲሞክራሲያዊት ሪፓብሊክ ኮንጎ ናብ ምብራቕን ማእከላይን ኣፍሪቃ ገፁ ከይልሕም ስግኣት ተፈጢሩ እኳ እንተፀንሐ መንግስታት ተን ሃገራት ብዘካየድዎ ናይ ምቁፅፃርን ምክትታልን መስርሕ ግን ምስፍሕፋሕቲ ሕማም ከምቲ ዝተሰግአ ከም ዘይኮነ ይግለጽ ትካል መፍረት ተሽከርከርቲ ኤውሮጳ ብሪጣንያ ካብ ኤውሮጳዊ ሕብረት ብዘይ ስምምዕ ምስ ትወፅእ ናይ ቢልዮናት ዩሮ ክሳራ ክስዕብ ምዃኑ ኣጠንቂቓን ማሕበር ኣፍረይቲ ተሽከርከርቲ ኤውሮጳን ማሕበር ኣቅረብቲ ተሽከርከርቲ ኤውሮጳን ዝርከብዎን ኣብ ጽላት መፍረት ተሽከርከርቲ ዝነጥፋ ትካላት ኣብ ዘውፅኦ ሓበራዊ መግለፂ ምውፃእ ብሪጣንያ ብዘይ ስምምዕ ዝህልዎ ቁጠባዊ ክሳራታት ንምውጋድ ኣባል ሃገራት ቁልጡፍ ስጉምቲ ክወስዳ ፀዊዐን እተን ትካላት ኣብ መግለፂአን ድሕሪ ምውፃእ ብሪጣንያ ካብ ኤውሮጳዊ ሕብረት ንዝህሉ ንግዳውን ቁጠባውን ዝምድና ዝምልከት ዝኾነ ስምምዕ ምዘይክተም ኣብ ብሪጣንያ ኣብ ትርከብ ጨንፈረን ብዝስዕብ ምቁራፅ ፍርያት ኣብ ውሽጢ ደቃይቕ ናይ ልዕሊ 50,000 ፓውንድ ክሳራ ከም ዘጋጥም ኣነፂረን ኣለዋ
ብዘይካዝተን ትካላት ንፍርያት ኢንዱስትሪ ዝውዕል ዝተፈላለየ ኣብ ብሪጣንያ ዝተሰርሐ ንብረት ደው ክብል ክግደድ ብምዃኑ ጽላት ኢንዱስትሪ ኣባል ሃገራት ኤውሮጳ ሕብረት ብሓፈሻ ናይ ብሪጣንያ ድማ ብፍላይ ብኸቢድ ከም ዝህስእ ኣጠንቂቖም ኢንዱስትሪ መፍረት ተሽከርከርቲ ኤውሮጳ 13.8 ሚልዮን ሰራሕተኛታት ዝሓቁፍ ሓደ ካብ ቁጠባዊ ምንጭታት ሃገራት ኤውሮጳ ምዃኑ ይሕበር ኢንዱስትሪ መፍረ መካይን ብሪጣንያ ድማ ብናይ ጀርመን ፈረንሳን ጃፓንን ትካላት መፍረ መካይን ዝውነን ብምዃኑ ብምውፃእ ብሪጣንያ ካብ ኣባልነት ኤውሮጳዊ ሕብረት ብቐዳምነት ዝህስእ ምዃኑ ይግለጽ ኣብ ከተማ ሂውስተን ኣሜሪካ ንፖሊሲታት ቀዳማይ ሚኒስተር ህንዲ ናሬንድራ ሞዲ ዝምጉስ መብዛሕትኦም ህንዳውያን ኣሜሪካውያን ዝርከቦም ልዕሊ 50,000 ሰባት ዝተሳተፍዎ ኣብ ስታድዮም ሰልፊ ተኻይዱ ቀዳማይ ሚኒስተር ናሬንድራ ሞዲ ኣብቲ ፕሬዚደንት ኣሜሪካ ዶናልድ ትራምፕ ዝተረኽበሉ ሰልፊ ኣብ ዘስምዖ መደረ ንህንዲ ናብ ሓድሽ መድረኽ ምዕባለ ንምስጋር ዝወስዶ ዘሎ ስጉምታት ብዝሓየለ መልክዑ ከም ዝቕጽሎ ብምግላጽ ኣብዚ እዋን መፀውዒ ስም ህንዲ ምዕባለ ዝብል ምዃኑ ሓቢሩ ብዘይካዚ ቀዳማይ ሚኒስተር ሞዲ ንፕሬዚደንት ትራምፕ ዘለዎ ደገፍ ብምግላጽ ዝምድና ህንድን ኣሜሪካን ናብ ዘተኣማምን ደረጃ ክብ ንምባል ንዝወስዶ ዘሎ ስጉምታት መጒሱ ነቲ ሰልፊ ታሪኻዊ ክብል ዝገለጾ ፕሬዚደንት ዶናልድ ትራምፕ ብወገኑ ሽርክነት ክልቲአን ሃገራት ኣመዝጊብዎን ዘሎ ገስጋስ ዘለዎ ኣድናቖት ገሊጹ ብዘይካዚ ፕሬዚደንት ትራምፕ መንግስቲ ህንዲ ኣብ ትሕቲ ቀዳማይ ሚኒስተር ናሬንድራ ሞዲ ንዘመዝግቦ ዘሎ ዓወታት መጒሱ ቀዳማይ ሚኒስተር ሞዲ ኣብ 2014 ኣብ ከተማ ኒውዮርክ ኣብ ዘካየዶ ተመሳሳሊ ዋዕላ ልዕሊ 19,000 ሰባት ከም ዝተሳተፉ ይዝከር ኣብ ብሪጣንያ ዝመደበሩ ሓደ ካብ ዓበይቲ ወኪላት ጉዕዞን ቱሪዝምን ዓለምና ምዃኑ ዝነገረሉ ኩባንያ ቶማስ ኩክ ብሰንኪ ዘጋጠሞ ከቢድ ዕዳን ክሳራታትን ስርሑ ከቋርጽ ከም ዝተገደደ ካብታ ከተማ ዝተመሓላለፈ ዜና ረድዩ ኣስታት 180 ዓመታት ዕድመ ዘለዎ ኩባንያ ቶማስ ኩክ መንግስቲ ብሪጣንያ ፋይናንሳዊ ደገፍ ክገብረሉ ዘቕረቦ ሕቶ ተቐባልነት ከም ከይረኸበ ድሕሪ ምትራፉ ስራሕ ከቋርጽ ከም ዝወሰነ ተፈሊጡሎም ብሰንክቲ ኩባንያ ቶማስ ኩክ ዝወሰዶ ስጉምቲ ኣብ ብሪጣንያ ዝርከቡ 9,000 ሰባት ዝርከቦም ልዕሊ 22,000 ሰራሕተኛታት ኩባንያ ብዘይ ሽቕለት ከም ዝተርፉ ይግለጽ ብዘይካዚ ብመገደቲ ኩባንያ ናብ ዝተፈላለየ ሃገራት ዝገሹ ልዕሊ 150,000 ብሪጣንያውያን ሓዲግ ተሪፎም ከም ዘለዉ ናይ ቀረባ ተዓዘብቲ ይሕብሩ መንግስቲ ብሪጣንያ ነቶም ብመገዲ ኩባንያ ቶማስ ኩክ ናብ ዝተፈላለየ ኩርናዓት ዓለም ዝገሹ ዓሰርተታት ኣሽሓት ዜጋታቱ ናብ ሃገሮም ንምምላስ ዝተፈላለየ ስጉምታት ይወስድ ከም ዘሎ ኣፍሊጡሎም ሚኒስትሪ መጓዓዝያ ብሪጣንያ ብዘውፅኦ መግለጺ ብመገደቲ ወኪል ጉዕዞ ናብ ዝተፈላለየ ሃገራት ገሾም ዝርከቡ ብሪጣንያውያን ናብ ሃገሮም ንምምላስ ምስ በዓል መዚ ሲቪል አቪዬሽን ብምርድዳእ ነፈርቲ ከም ዝተላካ ገሊጹ ትትካል ብሰንክቲ ልዑል ተቐባልነት እናረኸበ ዝመጽእ ዘሎ ብመገዲ ኢንተርነት ዝግበር ናይ ጉዕዞን ክፍሊትን ኣገባብ ንዓመታት ዝጸንሐ ከቢድ ክሰራት ከጋጥሞ ምጽንሑ ይግለጽ ኣብ ማሕበራዊ መራኸቢታት ዝምርኮሳ ትካላት ነተን ካብ መፋርቕ 1980ታት ኣትሒዘን ንዓለማዊ ዕዳጋ ብሒተኖ ዝጸንሓ ናይ ኣገልግሎት ትካላት ስለ ዝዓብለለአን ኣብዚ እዋን እዚ እተን ትካላት ብመገዲ ማሕበራዊ መራኸቢታት ናይ ዕዳጋ ምምቕራሕ ንምርግጋጽ ጻዕርታት የካይዳ ምህላወን ይግለጽ ትማሊ 22 መስከረም ፓሪስን ለንደንን ዝርከበን ዓበይቲ ከተማታት ዓለምና ኣብ ቀንዲ መስሕብ በጻዕቲ ጎደናታት ንምንቅስቓስ ተሽከርከርቲ ኸልኪለን ከም ዝወዓላ ተቓሊሖም ምምሕዳራተን ከተማታት አንጻር ኪሎማዊ ለውጢ ሙሳኽ ዓለማዊ ሙቐትን ብከላን ንዝካየድ ዘሎ ህዝባዊ ጻውዒታት ዘለዎም ደገፍ ንምግላጽ ነቲ ስጉምቲ ከም ዝወሰድዎ ተሓቢሮም ንቐንዲ ጎደናታትን መስሕብ በጻሕቲ ዝኾነ ከባቢታትን ተን ከተማታት ድማ ብብሽክለታን ኣጋርን ዝንቀሳቐሱ ነበርቲ ከምውን በጻሕቲ ብሒቶሞ ከም ዝወዓሉ ተገሊጹ እቲ ስጉምቲ ካብ ተጣባቕቲ ኣከባቢ ጥራይ ዘይኮነ ካብ ነበርቲ ተን ከተማታትን በጻሕትን እውን ኣድናቖት ከም ዝረኸበ ተፈሊጡሎም ሓያሎ ወገናት ድማ እቲ ስጉምቲ ቀጻልነት ክህልዎ ጻውዒት ኣቕሪቦም ኣለዉ ንሎም ምሸት ዝተደለወ ሓፈሻዊ ዜና በዝተፈጺሙሎ ምዝተረፉ መደባት ኤሪቲቪ ክንገድፈኩም ብወገና ብሩኽ ምሸት